ደጊመ ደጋጊመ ርሑስ በዓል እናተመነኹ፣ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን እናተመነኹ፣ ኩሉ ተፈቲኑ፣ ኩሉ ተፈቲኑ፣ ግን ከኣ ማህሚኑ፣ እታ ሓሳዊት ልሳን ስኢና ደያኑ። እሞኸ ሕጂ እንታይ እያ ክትገብር? ሱቕ ኢላ ድያ ክትኣቱ መቓብር? ወይስ ካልእ ምሂዛ ቆፎኣ ክትብርብር? ግዜኣ እኳ ቀደም እዩ ሓሊፉ፣ እቶም ሓያላት በሃልቲ ንዓ ክድግፉ፣ ኣብ ሰውሒ እንዳማቶም ሰትሰምሃር ከንጽፉ። በል ክነግረካ ህዝበይ፣ ብዘለኒ ዓቕመይ በቲ ትሑት ቀልበይ፣ ሓቅን ሓሶትን ፍጹም ዘየራኸባ፣ ሓቂ እያ ትበቁል ንኽተፍሪ ተውጽእ ዕምባባ። እምበር ሓሳዊት ልሳን ሰፈር እያ ስኢና፣ ደገፍታ ጠሊሞማ ተሪፋ ንበይና። ውሕስነት ሰላም ብመኸተ ኣብ ትሕቲ ዝብል መሪሕ ቴማ፣ 33 ዓመት ኤርትራ ተወሊዓ ባና። ስዒድ ሳልሕ ቡንቲየ ካብ ጎደና ሓርነት። ሰላም ሰላም ዝኸበርኩምን ዝኸበርክንን ተዓዘብትና፣ ከምዚ ትከታተልዎ ዘለኹም ብምኽንያት መበል 33 ዓመት ጽምብል ናጽነትና ኣብ ምክታል ኢና ዘለና። ኣብ ሚሪና ሜድያ ብምኽንያት ናይዚ በዓል ኣመልኪትና ኣብ ከተማና ኣስመራ ዘሎ ሃዋሁ ንምግላጽ፣ ኮመንት፣ ላይክ፣ ሸር፣ ሳብስክራይብ ብምባል ምሳና ጽንሑ። ነቲ በዓል ኣመልኪተ ገለገለ ሕቶታትን ገለገለ ሓፈሻዊ ስምዒታትን ናይ ህዝብና ኣመልኪተ፣ ነዚ በዓል ኣመልኪተ ዝገብሮ ዘለኹ ንኽትከታተሉ ምሳይ ሰዓቡኒ። ላይክ፣ ሸር፣ ሳብስክራይብ፣ ሰናይ ምክታል። ርሑስ በዓል ይግበረልና። ሃየ! ሕራይ፣ ብመጀመርያ ምሉእ ስምካ ክትበኒ። ሕራይ፣ ስመይ ሓይለኣብ መዓሾ ኣብርሃለ ይበሃል። ሕራይ፣ ብመጀመርያ ምሉእ ስምኪ። ስመይ ሰሎና ተኸስተ ይበሃል። ካብ ኣስመራ ኸዓ ነዚ ጽምብል በዓል ናጽነት ክንሳተፍ ኢልና መጺና ኣለና። ሽመይ ፍስሃ ዮሃንስ፣ ኤርትራዊ ተቐማጣይ ኣብ ቦስቶን ማሳቹሴትስ። ልኡል ጎይቶም ገብረእግዚኣብሄር ይበሃል። ሽመይ ኤበን ተኽላይ ይበሃል። ትዕወት ለህንሳ ይበሃል። እዚ ናብዚ መበል 33 ዓመት እንኳዕ ኣብጽሓና። እዚ ከምዚ ንሪኦ ዘለና ወቂቡ ጎደናታት ህዝብና የማን ጸጋም ይብል ኣሎ። ብጣዕሚ ተሓጒስና ከም ኢልና ብምውዓልና ንሕና ብሰላም ብምሕላፉ ሕጉሳት ኢና። ንብሕጂ ድማ ንዓመታ ብሰላም ከምዚ ገይሩ ከብጽሓና ወይ ከርእየና ንሕና በዓል ምሉኣት ተስፋ ኢና። ህዝብና ከምዚ ኢሉ ተሓጒሱ ኣሎ። ብጣዕሚ ነዚ ክትርኢ ከለኻ ወይ ነዚ ከምዚ ኢሉ የማን ጸጋም ዝብል ዘሎ ህዝቢ ኣብ ሰላም ኮንካ ነዚ ክትሕልፎ ከለኻ ብጣዕሚ ንኤርትራስ እንታይ እሞ ክብለካ ኣነ፣ በቃ ኤርትራውያንስ ሕጉሳት ኢና ንሕና። እዚ ባህላዊ ጸወታ ናይ ጎደና ከመይ ረኺብክዮ ከምዚ ትርእዮ ዘለኺ? እዚ ባህላዊ ጸወታ ብምሉእ ካብ ሰዓት 7 ጀሚርና ኣብዚ እኒና ጸኒሕና። ብጣዕሚ ደስ ዘብል ከምዚ ክትርእይዎ ዝጸናሕኩም ብኩሉ ዓይነት ናይ ሃገራዊ ደርፍታት ዝማዕረገ ኮይኑ ረኺበዮ ኣለኹ። ብፍላይ ድማ ንቆልዑ ዘዘናግዕ ኩሉ ጽቡቕ ዝኾነ ደቅና ወላ ተሓጒሶም ብጣዕሚ ደስ ዘብል ሃዋህው እዩ ዘሎ። ብጣዕሚ ኢና ተሓጒስና ዘለና። ሕራይ፣ ናጽነት ንዓኺ እንታይ እያ ወይ ከመይ ክትገልጽያ ትኽእሊ? ናጽነት ከም ኣነ ከም ሶልያና ናጽነት፣ ብዘይ ናጽነት ዝብል ሓንቲ ክንገብር ኣይንኽእልን ኢና። ወፊርና ክንኣቱ ተኾይና ወላ ሰሪሕና ክንምለስ ተኾይና እውን ናጽነት ክህሉ ኣለዎ። ስለዚ ትርጉም ናጽነት ንዓይ ከቢድ ወይ ድማ ረዚን እዩ። ምኽንያቱ ብቐሊል ወይ ብገንዘብ ዝመጸ ኮነ ኣይኮነን። እንታይ ደኣ ብደሞምን ህይወቶምን ዓጽሞምን ከፊሎም ዘምጽዎ ስለ ዝኾነ እዚ ርዝነት ናይ ናጽነት ከቢድ ይገብሮ ማለት እዩ። ሕጂ ናጽነት ንዓይ ህይወት እዩ ክብል ዝፈቱ። ሕራይ፣ ኣብ መወዳእታ ንህዝቢ ኤርትራ ክተመሓላልፍዮ ትደሊ መልእኽቲ በዛ ኣጋጣሚ? ሕራይ፣ በዚ ኣጋጣሚ እዚ ረኺብናዮ ዘለና ናጽነት ሒዝናዮ ሱቕ ክንብል ወይ ድማ ክንዛነ ዘይኮነ ዘለና፣ እዚ ዘሎ ናጽነት ከኣ ካብ ምርካቡ እቲ ምዕቃቡ እዩ ዝኸበደ። ስለዚ እቲ ተረኺቡ ዘሎ ናጽነት ኩላህና በብሞያና በብዝወፈርናዮ፣ መምህር ናይ መምህር፣ ሓካይም በብዝወፈርናዮ ኣብቲ ብዘይተጓልብነት እንድሕር ሰሪሕና ኣብ ዝለዓለ ደረጃ ከምተን ኣብ ሕጂ ምዕቡላት ዘለዋ ሃገራት ሃገርና እውን ኣብ ከምኡ ደረጃ ክትበጽሕ ከም ትኽእልን ጽባሕ ንግሆ ድማ እቲ ንደልዮ ዓወት ክንረክብ ከም ንኽእል ንህዝቢ ኤርትራ ማለት እዩ ካብቲ ርእሲ ልቦንኡ ከይተሓለልና ንስራሕ ኢለ በዚ መዓልቲ ይላቦ። ከምኡ እውን ሞጎስን ክብርን ንሰማእታትና ከዓ። ኣዝየ የመስግነኪ ስለቲ ዝሃብክኒ ዕድል። ርሑስ በዓል ከኣ ይግበረልኪ፣ ምስ ደቅኺ፣ ምስ ስድራኺ፣ ምስ ኩሎም ፈተውትኺ። ኦኬ፣ ካብ ወጻኢ ሃገር ኢኹም መጺኹም ንመበል 33 ዓመት ጽምብል ናጽነትና ንምብዓል። ከመይ ረኺብኩሞ? ከመይ እዚ ሃዋህው ከመይ ረኺብኩሞ? ከምቲ ቅድሚ ሕጂ ዝገለጽክዎ፣ ኣብ ዓድኻ ኮንካ ከተብዕሎ ከለኻ ዝያዳ ዝያዳ ደስታ ሓጎስ ስለ ዘለዎ ብጣዕሚ ይሕጎስ። በዚ ኣጋጣሚ ዮሃና ክብሎም ዝደሊ ንሰራዊት ኤርትራ፣ ንመንግስቲ ኤርትራ፣ ንህዝቢ ኤርትራ፣ ከምኡ ንህዝቢ ቦስቶን ከባቢኡን ብምሉእ ራብዓይ ግንባር ኣብ ሰሜን ኣሜሪካ ዘሎ ዮሃና፣ ዮሃና፣ ዮሃና። Happy birthday Eritrea, and Eritrea is going to be better than Dubai in few years. መጀመርያ ምሉእ ሽምኪ። ሕራይ ወጋሕታ፣ እዚ ሎማዓንቲ ዝካየድ ዘሎ ኮነ ኮታ ብሓፈሻ ብምኽንያት መዓል ናጽነት ነቕርቦ ዘለና ከመይ ተዓዚብክዮ? እዚ ናይ ሎማዓንቲ ምሸት ናይ ጎደና ባህላዊ ምርኢትን ፍሽኽታ ናይ ህዝብን ከመይ ረኺብክዮ? ብጣዕሚ ጽቡቕ፣ ልዕሊ ዓቐን ከማን ብጣዕሚ ጽቡቕ። ሕራይ ናጽነትና ነብዕለሉ ዘለና መበል 33 ዓመት እዩ። ከመይ ተሰሚዑኪ? ወሰን የብሉን። ምስ ደቅኺ፣ ምስ ኣሕዋትኪ ከመይ ተብዕልዮ ኣለኺ? ምስ ደቂ መሓዙተይ፣ ኩሎም ደቀይ፣ ደቂ መሓዙተይ ገለ ተኣኪብና ኢና ወጺና ዘለና። እወ። ብጣዕሚ ጽቡቕ በዓል። እዚ ሃዋህው ከመይ ስምዒት ይፈጥረልኪ ኣሎ? ፍስሃ ወሰላም። ኣብ መወዳእታ ከተመሓላልፍዮ ትደሊ መልእኽቲ እንተሎ? ርሑስ በዓል ናጽነት ንመላእ ህዝቢ ኤርትራ፣ ንኹሉ ሰራዊትና፣ ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዘለዉ። ሕራይ ልኡል ጎይትኦም ገብረእግዚኣብሄር፣ ካበይ ቦታ ኢኻ ተበጊስካ? ከእምኒ ሓጀር እዩ ተበጊሰ። ካብ እምኒ ሓጀር ብምንታይ ተጓዒዝካ ካብ እምኒ ሓጀር? ከእምኒ ሓጀር ብእግረይ፣ ከእምኒ ሓጀር ተበጊሰ ጉልጅ ተሰነ ሃይኮታ፣ ካብ ሃይኮታ ቦሮንቱ ኣትየ ቦሮንቱ፣ ካብ ቦሮንቱ ከዓ ባድመ፣ ካብ ባድመ ሻሙቆ፣ ካብ ሻሙቆ መልቁ፣ ካብ መልቁ ማይድማ፣ ካብ መልቁ፣ ካብ ማይድማ ዓረዛ፣ ካብ ዓረዛ መንደፈራ፣ ካብ መንደፈራ ኣስመራ ማለት እዩ። እዚ ኸ ጉዕዞ ኸ ተሪፉኒ ዘሎ ኸ ገና በዓል ባጽዕ፣ በዓል ናቕፋ፣ በዓል ኣቑርደት፣ በዓል ኬሩ፣ ካብ ኬሩ እንደገና ሃይኮታ፣ ካብ ሃይኮታ ተሰነ፣ ካብ ተሰነ እምኒ ሓጀር እየ ዝኣርፍ ማለት እዩ። ሕራይ፣ እዚ ብምኽንያት መበል 33 ዓመት ጽምብል ናጽነትና ኢኻ ካብ እምኒ ሓጀር ኣብ ከተማ ኣስመራ ዘለኻ፣ ጉዕዞኻ እውን ሕጂ እውን ክቕጽል እዩ። እዚ ተካይዶ ዘለኻ ኩሉ ግዜ ከምዚ ንርእየካ ሃገራዊ ባንዴራ ጌርካ ብእግሪ ጉዕዞ ተጓዒዝካ ኢኻ ትገብሮ ዘለኻ። ዕላማ ናይዚ እንታይ እዩ? ንዓኻ ኸ ከመይ ይስምዓካ? ከመይ ረኺብክኖ እዚ በዓል? ብጣዕሚ ጽቡቕ። እዚ ናይ ጎደና ባህላዊ ጸወታታት ኮነ እዚ ስምዒታት ናይ ህዝቢ ከመይ ፈጢሩልክን? ጽቡቕ፣ ብጣዕሚ ጽቡቕ። ሓጎስ ይስምዓኒ፣ ሓጎስ ፍስሃ ይስምዓኒ፣ ክገልጾ ዘይክእል ሓጎስ ይስምዓኒ። ሕራይ ኤቨን ተኽላይ፣ ካበይ ቦታ ኢኻ መጺኻ? ኣነ ካብ ሽወደን፣ ሽወደን መጺአ። ኦኬ፣ ካብ ሽወደን ንመበል 33 ዓመት ጽምብል ናጽነትና ንምብዓል ኢኻ ናብ ከተማ ኣስመራ መጺኻ። እዚ ሃዋህው ከመይ ረኺብካዮ? ብጣዕሚ ደስ ዝብል፣ ከም ንመጀመርያ ግዜ እንደ ኣብዚ ክስታይ መጺአ ዘለኹ ኣብ መዓልቲ ናጽነት፣ ብጣዕሚ ደስ ዝብል፣ ደስ ዝብል፣ ንዓመታ ኸዓ ንመጽእ ንኸውን፣ ናይ ብሓቂ ደስ ዝብል። ኣነ መጀመርታ እዚ ናይ እግሪ ጉዕዞ ምኸደይ እዚ ነቶም በጃ ሃገሮም ምስ ሰማእታት ምእንቲ ህዝቦም በጃ ዝኸፈሉ ንዖም እየ ዝኸይድ ዘለኹ። ንዖም ክብለካ ከለኹ ከዓ ነቶም በጃ ዝኸፈሉ ምእንቲ ሃገር ንዖም ክዝክር ከለኹ ከዓ ኣብ ሙሉእ ኤርትራ ኩሉ ከምዚ ከማና ንዓይ ሕድሪ ዝቕበለኒ። ካልኣይ ነገር ከዓ ንኩሉ ኣብ ወፃኢ ዘሎ በዓል ብርሃነ፣ በዓል ኩሎም ናይ ደገ ዘለዉ ሰላም ክብሎም ዝፈቱ። ሕራይ ሓላፍነት ሕድሪ ተሰሚዑካ ኢኻ ወትሩ ዓመት ዓመት ተካይዶ ዘለኻ እዚ ጎደና እዚ ህዝቢ እዚ ከመይ ረኺብካዮ? ብፍላይ መበል 33 ዓመትና ንምብዓል ይሸባሸብ ኣሎ እሞ እዚ ናይ ጎደና ባህላዊ ጸወታ ከመይ ረኺብካዮ? ሕራይ ሓይለኣብ መዓሾ፣ ከምዚ ትሪኦ ዘለኻ ህዝቢ፣ ቆልዑ፣ ንኣሽቱ፣ ዓበይቲ ንመበል 33 ዓመት ጽምብል ናጽነትና ኣብ ምብዓል እዩ ዝርከብ ዘሎ። ብወገንካ እዚ ናይ ጎደና ባህላዊ ጸወታ ከመይ ረኺብካዮ? ገለ ዝፈጠረልካ ጦብላሕታ እስከ ንተዓዘብቲ ገለ ክትብለኒ። ሕራይ፣ ኣነ ዝብለካ ሕጂ እዚ ክንሪኦ ዝጸናሕና ኩሉ እዚ ኣብዚ ጎደናታት ዘሎ በብዓይነቱ ተተኺሉ ናይ ጉጅለታት መድረኽ ብጣዕሚ ስሒብኒ ጸኒሑ። ንሕና ነዚ እንዳረኣና፣ ነዚ እንዳሰማዕና፣ በቃ ብጣዕሚ በቃ እንታይ ክብለካ፣ ሓጎሰይስ ወሰን የብሉን በቃ። ሕጂ ህዝቢ ኤርትራ ነዚ ክርኢ፣ ነዚ ዘርኣየና ብጣዕሚ ኣነ እንታይ ክብለካ በቃ። እዚ ዓብዪ ጸጋ እዩ ንዓና በቃ። በዚ ኣጋጣሚ ንመበል 33 ዓመት ጽምብል ናጽነትና እንኳዕ ኣብቅዓና እናበልኩ፣ ኣብ ሚሪና ሚድያ ኮመንት፣ ላይክ፣ ሸር፣ ሳብስክራይብ ግበሩ። ብቓላተይ ክገልጾ ዘይክእል ብጣዕሚ ጽቡቕ ስምዓኒ፣ ብጣዕሚ ጽቡቕ ስምዓኒ ኣሎ። ኣብ መወዳእታ ክተመሓላልፎ ትደልያ መልእኽቲ እንታይ ኣሎ? ዮሃና በቃ ንምሉእ ህዝቢ ኤርትራ እንቋዕ ናብዚ ኣብቅዓካ፣ 33 ዓመት እንቋዕ ኣብቅዓካ ዮሃና ንምክልኻል ህዝቢ ኤርትራ። ምሳለኻ በቃ ጽቡቕ ለተሰማዓኒ የስተማቕሮ ኣለኹ። በቃ ብጣዕሚ ጽቡቕ ክገልጾ ይክእል እየ። በቃ ክገልጾስ መግለጺ ከማን ኣይረኽበሉን። እዚ ስምዒት ህዝብና ብፍላይ እዚ ባህላዊ ጸወታታት ኣብዚ ጎደና ዝካየድ ዘሎ ከመይ ትርእይዎ ኣለኹም ወይ ከመይ ትዕዘብዎ ኣለኹም? ኣነ ናይ ብሓቂ ሎም መዓልቲ በርዝደይ ናተይ ኮይኑ ዝስምዓኒ ዘሎ፣ ዋላ 65 ንሕለፍ ሎሚ 33 ዓመት ዝገብርኩ ይጥዕመኒ ዘሎ። ኣብ መወዳእታ መልእኽቲ ክተመሓላልፍዎ ትደልዩ ነዚ ህዝቢ ኣብ ውሽጢ ሃገርና ወፃእን ዘሎ ገለ ነገር ክትብሉኒ? መልእኽተይ ከመሓላልፎ ደሊ፣ ህዝቢ ኤርትራ ጽኑዕ እዩ፣ ድሕሪ ሕጂ ጽኑዕ እዩ። ኤርትራ ካብተን ቀዳሞት ኣብ ዓለም ዘለዋ ብምዕባለ ብቴክኖሎጂ ከም ትኸውን እኣምን እየ። በዛ ኣጋጣሚ ንስድራ ቤተይ፣ ንደቀይ፣ ንበዓልቲ ቤተይ ዮሃና፣ ከምኡ ንህዝቢ ቦስቶንን ከባቢኡን ዮሃና፣ ሃፒ በርዝደይ ኤሪትራ። ንሕና እውን ርሑስ በዓል ንብለኩም። በዛ ኣጋጣሚ ርሑስ በዓል ምስ ኩሎም ፈተውትኹምን ስድራኹምን ንምነ። ደስ ዝብል፣ ናይ ብሓቂ ደስ ዝብል። ኣነ እኳ ከምዚ ዝጸበኽዎ ነይረ ማለት ሲ፣ ከምቲ ክሳይ ገለ ትሪኦ ኣብ ቲቪ፣ ኣብዚ ሪያሊቲ ካ ክትሪኦ ከለኻ ፍሉይ ስምዒት ኣለዎ ማለት እዩ። እቲ ሙድ ገለ ናይ ብሓቂ ደስ ዘለዎ እዩ፣ ኬፍ ኣለዎ። ምስቲ ኣብ ደገ ሶሻል ሚድያ ዝበሃልን ብኣካል ከ ኣብ ከተማ ኣስመራ ወይ እውን ኣብ ኤርትራ ምስ መጽኻ፣ ዝስማዓካ ስምዒት ከመይ ክትገልጾ ትኽእል ንህዝቢ ኤርትራ? ብጣዕሚ ለዋህ ምሻለካ፣ እቲ ሓጎስ ኣብ ቦትኡ እንድዩ ዘሎ፣ ግን ኣብ ቲቪ ክትሪኦ ከለኻን ኣብ ዘለኻን ከ እቲ ዲፍረንስ ኣሎ፣ ይረኣየካ፣ ይስማዓካ እዩ። እቲ ሓጎስ፣ እቲ ሙድ ድዩ ገለ በቃ ኩሉ ፍሉይ ነገር ኣለዎ። ናይ ብሓቂ ደስ ዝብል። እዚ ብጣዕሚ ጽቡቕ ኣለዎ። ከምዚ ኸ ንዓመታ የርእየና፣ ከምዚ ንዓመታ የርእየና። ከም ዘሎ ሕጂ ሲ ንቐጻሊ ክንሪኦ ይግበረና ኢና ንብል ንኽእል። እዚ ህዝቢ ንኤርትራ ኩሉ ግዜ ከም ዝገሩና ኣብ ኣስመራ ከም ዝገሩ ብጣዕሚ ከብዕሎ ከሎ ብጣዕሚ ጽምኡ ይስምዓኒ። ከም ዝገሩ ከም ህዝቢ ኣስመራ ዘብዕሎ ኣርኢ ኣይፈልጥን ይብለካ። ሕራይ፣ ኣብ መወዳእታ ክተመሓላልፎ ትደሊ መልእኽቲ፣ ብፍላይ ድማ ንመንእሰያት በዚ ኣጋጣሚ እዚ? ኣነ ክብል ዝኽእል፣ ኣነ ብጣዕሚ ነዞም መንእሰያት እዚ ሕድሪ ክቕበሉ፣ ከምዚ ናይ ሕድሪ ሰማእታትን ሕድሪ ከም ጀጋኑ ዝቕበሎ ናይ ሕድሪ ነዚ ስታይ ዮሃና ክብል ይደሊ። ሕራይ፣ ብመጀመርያ መን እዩ ሽምካ? ኣሳፍ። ኣሳፍ መን? ሃያይ። ክንደይ ክፍሊ ትመሃር? ቀዳማይ። ሕራይ፣ ቀዳማይ ዓመት ትመሃር ኣለኻ። መዓልቲ ናጽነት ከምዚ ትሪኦ ዘለኻ ከመይ ረኺብካዮ? ጽቡቕ። ናጽነት ንዓኻስ እንታይ እዩ? ሃ? መዓልቲ ናጽነት ንዓኻስ እንታይ እዩ? ከመይ ረኺብካዮ? ዓወት ንሓፋሽ። ብምኽንያት መበል 33 ዓመት ጽምብል ናጽነትና ኣብ ምብዓል ኢና ንርከብ ዘለና። ኣብዚ መደብ እዚ ኮመንት፣ ላይክ፣ ሸር፣ ሳብስክራይብ ጠውቑ። ምሳኹም ኣለና። ሰናይ ምክትታል። ንኺድ ናብቲ ስምዒት ዘሎ፣ ናብቲ ሃዋህው ዝፍልፍለሉ ዘሎ ቦታ። ምሳይ ሰዓቡኒ። ደጊመ ደጋጊመ ርሑስ በዓል እናተመነኹ፣ መርሓባ ናጽነት። መብራህቲ ኢኺ ገላሂት ንጸልማት፣ ርእሲ ኩለን ዝያዳ ካልኦት፣ ሓበን ምሉእ ህዝቢ ንስኺ ናጽነት። ንዓመታት ኣብ ማዕሙቕ ሽግሹግ ጸኒሕኪ፣ ትርጉም ህላዌና መርሓባ ንብለኪ። መርሓባ፣ መርሓባ ናጽነት። ደጊመ ደጋጊመ ርሑስ በዓል ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን እናተመነኹ፣ ርሑስ በዓል። ኮመንት፣ ላይክ፣ ሸር፣ ሳብስክራይብ ብምባል ኣብ ሚሪናም ሚድያ ተኸታተሉ። ምሳይ ሰዓቡኒ። ሃየ እንድያሞ። ብኣካል መጺኻ ክትዕዘቦ እንከለኻ፣ ነቶም ኣብ ወጻኢ ሃገር ዘለዉ ዘይመጹ ዘለዉ መጺኦም ንኽርእዩኸ እንታይ ክተመሓላልፈሎም ትደሊ? ካብ ዝረኣኻዮ ካብ ውሽጥኻ። እዚኣ ሙድ ባዕልኻ መጺኻ ትፍተን እንድያ። ባዕለ መጺኦም ክፍትንዋ ኸኣ ንኹሉ ህዝቢ ኤርትራ ኣለዎ ኣብ ደገ ዘሎ ማለት እዩ። ኣብ መወዳእታ ክትብሎ ትደሊ ነገር? ዮሃና ንኹሉ ህዝቢ ኤርትራ፣ በቃ። ከምዚ ትሪኦ ዘለኻ ሲ፣ እንታይ ተዓዚብካ ኣብዚ ጎደና መጺኻ፣ ምስ ስድራኻ መጺኻ ኣለኻ እሞ፣ እንታይ ተዓዚብካ ወይ እንታይ ፍሉይነት ርኢኻ? ውልዕ ውልዕ። እወ፣ ውልዕ ውልዕ። ኣጆኻ፣ ዝረኣኻዮ፣ እዚ ትሪኦ ዘለኻ ኣብዚ ጎደናስ እንታይ እንታይ ርኢኻ? ፊት ፊት። ግርም። ከምዚ ማስኬራ። ግርም። ጽቡቕ ድየ? እሞ ኣብ መወዳእታ እንታይ ክትብለና ትኽእል ንህዝቢ ኤርትራ ኣብ ውሽጥና ወጻእን ዘሎስ እንታይ ክትብሎ ትደሊ? ኣነ ኣብ ውሽጥን ወጻኢን ዘሎ ህዝቢ ኤርትራ እንኳዕ ናብ መበል 33 ዓመት ኣብቅዓካ ይብሎ። ንዓመት ብሰላም ከም ዝገሩ ብሓባር ሓዋዊሱ የውዕለና ይብል። ማማ፣ ባባ። ሕራይ፣ ወስኽ። ሓወይ። ሕራይ። ሓወይ። ሕራይ። ሓፍተይ። ሕራይ። እዞም ክልተ የሕዋተይ። ግርም፣ ጽቡቕ። ኣነ። ሕራይ። ኣነ እውን ኣዝየ የመስግነካ። ርሑስ በዓል ከኣ ይግበረልካ ምስ ስድራኻ። ኣሜን። ዋው፣ ሕራይ፣ ከምዚ ትርእይዎ ዘለኹም፣ ዝኽርኹም ክተሐድሱ ኢለ ሕጂ እውን ሒዘኩም መጽየ ዘለኹ። እቶም ኣብ ኤክስፖ ኮነ ኣብ ዝተፈላለየ ቅድሚ ነዊሕ ዓመታት ድዩ ወላ ቅድሚ ገለ ዓመታት፣ ተዘክሮኹም ንኽተውጽኡ እዛ ጡጥ ትርእይዋ ዘለኹም ጡጥ ዝኾነት ሽኮር፣ ብምኽንያት ናይዚ በዓል ኣብ ከባቢ ማርካቶ፣ ንተዘክሮኹም ክተሐድሱ ኢለ ናባኹም ኣቢለያ ኣለኹ እሞ፣ ቁሩብ ምልስ ኢልኩም እስከ ዘክርዎ። ሕራይ፣ ብመጀመርያ ሙሉእ ሽምካ ክትበኒ? ናትናኤል ኣስመላሽ። ኦኬ፣ ናትናኤል ኣስመላሽ፣ ካበይ ሃገር ኢኻ መጺኻ ወይ ካበይ ቦታ ኢኻ መጺኻ? ካብ ኣሜሪካ እየ መጺአ፣ በዓል ናጽነት ንምኽባር። ሕራይ፣ ናትናኤል፣ ካብ ሃገረ ኣሜሪካ መበል 33 ጽምብል ዓመት ናጽነትና ንምብዓል ኢኻ ናብ ከተማ ኣስመራ መጺኻ። እዚ ጽምብል ሃዋህው ናይዚ በዓል ከመይ ረኺብካዮ? ከመይ ጸኒሑካ? ጽቡቕ እዩ። ሎሚ ንኻልኣይ ግዜ እዩ። ኣዎ፣ ከም ናይ ዓሚ ድማ ዝበለጸ ርኢና ኣለና። ብዙሕ ሰብ ከኣ መጺኡ ኣሎ። ሆፕፉሊ ጽባሕ ድሕሪ ጽባሕ ከኣ ብዙሕ ሰብ ንርኢ ኢና ንኸውን። እወ፣ መበል 33 ዓመትና ኣብ ምብዓል፣ ኣብ ምሽብሻብ ኢና ቀኒና። ሕጂ ሎሚ ባህላዊ ጸወታታት ኮነ ጎደና ህዝቢ ትሪኦ ዘለኻ ስምዒታት ከመይ ይፈጥረልካ ኣሎ? ደስ ዝብል እዩ። ኣብዚ ተወሊደ ስለ ዝዓበኹ ብቆልዓይ ጀሚረ እየ ዝፈልጦ። ሕጂ ከኣ ሎሚ ከኣ ዓቢና ኣብ ብዙሕ ተሳቲፍና፣ ጽቡቕ እዩ። እወ፣ ናቱ ከምዚ ትሪኦ ዘለኻ እውን ብዝተፈላለየ ሜድያታት፣ ብዝተፈላለየ ማዕከናት ዜና እውን መበል 33 ዓመት ናጽነትና እዩ ኣብ ምሽብሻብ ዘለና። ኩሉ ብሶሻል ሜድያ ውሽጥን ኣብ ደገን እውን ዝሪኦ ዘለኻ ህዝብና ብጽቡቕ እዩ ዝኸይድ ዘሎ። ንስኻ ኸ ከመይ ኣብቲ ደገ ከመይ ጸኒሑካ? ኣብዚ ምስ መጻኻ ኸ ከመይ ትሪኦ ኣለኻ እቲ ህዝብና? እቲ ስምዒታት ኣብ ውሽጥኻሲ ከመይ ክትገልጾ? ወል፣ ከቢድ እዩ። ምስዚ ከምዚ ትሪኦ ዘለኻ እንዲ እቲ ሰብ እዩ ዝምስክሮ ኣብዚ ዘሎ። ኣነ ግን ከም ሓደ ናይ ሶሻል ሚድያ ተንቀሳቓሳይ ከምዚ ክርኢ ደስ ይብለኒ። ኩሉ ኤርትራዊ ከዓ ዓዲ መጺኡ መዓልቲ ናጽነቱ ከኽብር ይምነ። ሆፕፉሊ ንዓመታ ከዓ ዝሓሸ ክኸውን። ህዝቢ ኤርትራ ከመይ ጸኒሑካ? እወ፣ ህዝቢ ኤርትራ ጽቡቕ፣ ጥዑም፣ ፈታዊ ሰላም፣ ብፍላይ ፈታዊ ህዝቢ ትግራይ፣ ከም ትግራዋይ መጠን ከዓ ስለ ዝኾንኩ ብዛዕባ ህዝቢ ትግራይ ዝጭነቕ ህዝቢ እየ ርእየ። ሶ ደስ ይብለኒ፣ ብጣዕሚ ጽቡቕ። ብፍላይ እቲ ኣብ ደገ ዝናፈስ ወረታት ዘይተፈላለየ ቤላቤለው እሞ ኸዓ ኣብዚ ምስ መጻኻ ከመይ ረኺብካዮ? እዚ ህዝቢ፣ እዚ ሰራዊት፣ እዚ መንእሰይ፣ እዞም ህጻናት ምስ ረኣኻሲ ከምቲ ኣብ ደገ ሶሻል ሚድያ ዝብልዎ ዝተፈላለየ ማዕከናት ኣብዚ ምስ መጻኻስ ከመይ ርኢኻዮ? ሰማይን መሬትን እዩ። ኣብቲ ደገ ዝበሃል ዘብል ኩሉ ሓሶት እዩ። መብዛሕትኡ ኣብ ደገ ዝነብር ከኣ ምስ ህዝቡን ምስ መንግስቱ እዩ። ሓደ ሓደ ለቋምጽ ክህልዉ ይኽእሉ እዮም፣ ግን ሓሶት እዩ። ኣብ ወጻኢ ከኣ ከምኡ እዩ። ልክዕ ከምዚ ውሽጢ ዓዲ ዝኽበር ኣብኡ ከኣ ክኽበር ኣሎ ማለት እዩ። ሕራይ ናትናኤል፣ መበል 33 ዓመት ንህዝብታት ኢትዮጵያን ኤርትራን እንታይ መልእኽቲ ክተመሓላልፈሎም ትደሊ በዚ ኣጋጣሚ? መልእኽቲ ብሰላም ምንባር፣ ኩሉ ንሰላም ክሰብኽ ኣለዎ፣ ንሰላም ክቃለስ ኣለዎ። ኩላትና ኣብ ውሽጥና ኣብ ደገን ዘለና ኣሕዋት ኢና። ውግእ ወረ ውግእ ዝበሃል ክነትርፎ ክንክእል ኣለና። እዚኣ ጥራሕ እየ ድብል። የቐንየልና ብጻይ ናትናኤል፣ ኣዝየ ዘመስግነ። ውሕስነት ሰላም ብመኸተ ኣብ ዝብል ቴማ ኢና መበል 33 ዓመት ነብዕሎ ዘለና። ስለቲ ዝሃብካኒ ኣነ እውን ከመስግነካ እደሊ።